أملاك أبراهام ونبي موسى أملاك أبراهام ونبي موسى أجائس عالم قدست سلاسي تمسكنوا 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 تبل على نفسي بوداسي أملاك أبراهام ونبي موسى أملاك أبراهام ونبي موسى أجائس عالم قدست سلاسي تمسكنوا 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 تبل على نفسي بوداسي በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስክላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኒ ዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ ትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዘጽንሐናን ዝዓቀበናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታረርት ተሊና ቅድስተ ቅዱሳን ንጽህተ ንጽሃን ኣራጊተ ጸሎት ዝኾነት ቅድስት ድንግል ማርያም ኣዴና ጽዮን መጸጊዒትና ወዳ ብዝሃባ ክብርን ምስጋናን ውዳሴን ይብጽሐያ። ከምኡውን ኩሎም ቅዱሳና እግዚአብሔር አምላኽና ብዘኽበሮም መጠን ብዝሃቦም ቃል ኪዳን ከከም መዓርጎም ክብርን ምስጋናን ውዳሴን ይብጽሐዮም አሜን። ስንክሳር 21 ሕዳር ዝንበብ ትጽለ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጽዮን ማርያም ጸሎትን በረኸትን አማላድነትን ጣዕምን ፍቕርን አዶነትን ናይ ቅድስተ ቅዱሳን ንጽህተ ንጽሃን ጽዮን ማርያም ምስኩላትና ደቂ ተዋህዶ ይኹን። እንኳዕ ኣብጽሐኩም አሜን። 21 ሕዳር በዛ ዕለት እዚኣ ናይ ኣዴና ናይ ቅድስተ ቅዱሳን ድንግል ማርያም ወላዲት አምላክ ክብረ በዓላ እዩ። ሕዳር ጽዮን እናተባህለ ይፍለጥ። ጽዮን ማለት ጸወን እምባ መጸግዒ ማለት እዩ። ከምኡውን ብምስጢሩ ማሕደረ አምላክ ማለት እዩ። ጽዮን ዝብል ስም ብቆሙ ንናይ ቅዱስ ዳዊት ጎቦን ናይ ኪዳኑ ጽላትን ከገልግል ከሎ ብትንቢታዊ ምስጢሩ ግን ንድንግል ማርያምን ንቤተ ክርስቲያንን ንዘለዓለማዊ ርስትን የገልግል። እግዚአብሔር ድሕሪ ዘመነ አበው ኣብቲ ጊዜ ንእስራኤላውያን ክብሪ ሞገስ እምባ ክትኮኖም ታቦተ ጽዮን ብናይ ቅዱስ ሙሴ ምኽንያት ተዋሃቦም። ዘጸአት ምዕራፍ 31 ፍቕዲ 18 ድሕሪ ድማ ን500 ዓመታት ዝሰኣቶም ብምዃና ኣብ ማእከል ፈጣርን ማእከሎምን ድልድል ኮይና ነበረት። ሽዑ በዓል ቤት ምስ ፈቐደ ኣብ ዘመነ ሳባ ብምኽንያት ቀዳማዊ ምኒልክ ኣቡነ መለክ ኣቡነ ሃኪም ናይ ኢትዮጵያ መጸት እነሆ ኣብ ሃገርና ናይ 3000 ዓመታት ጸኒሓታ ክትመልእ ዝተረፋ ቁርብ ዓመታት ጥራይ እየን። ጎይታ ፍቓዱ ኮይኑ ንቅዱስ መስቀሉን ንታቦተ ጽዮንን ሒዝና እነሆ ብምሕረቱ ንነብር ኣለና። ከምኡ ኮይኑ ንታቦተ ጽዮን ክሰርቁ ዝደልዩ ብዙሓት ቀተልቲ ከም ዘለው ንፈልጥ። ግን ኣይንጭነቕን፣ ምክንያቱ ድማ ዝመጸትን እትሕለውን ብፍቓድ እግዚአብሔር እዩሞ ንጽሊዳ እምበር ኣይንጭነቕን። በዓል ቤት ክትከይድ እንተፈቂዱ ድማ ማንም ጉልበተኛ ኣይትርፋን እዩ። ታቦተ ጽዮን ብዙሕ ጊዜ ጽላተ ኪዳን ታቦተ ሕጉ እናተባህለት ትጽዋዕ። ጽሌ ማለት ሰሌዳ ከም ማለት ክኸውን ከሎ ጽላት ድማ ብብዙሕ ቁጽሪ እዩ። ኪዳን ድማ ኣብ ማእከል ፈጣርን ደቂ ሰባትን ዘሎ ውዕል ስምምዕነት እዩ። ታቦት ማለት
محደሪ ከም ማለት እዩ። ሕጉ ዝተጻሕፈላ ሰሌዳ ጽላት ክንብላ ከለና ናይታ ጽላት ማሕደሪት ድማ ታቦት ይበሃል። ጽላት ድማ ንታቦት ዘምጽአ ፈጣሪ እዩ። ኣብ ሓድስ ኪዳን ድማ ምስጢርን ሓተታን እንተሃለወካ ኣብ ክልተ ቦታ ስለ ታቦት ተጠቒሱ ንረክብ። ካልኣይ ቆሮንጦስ ምዕራፍ 6 ፍቕዲ 16 ራእይ ድማ ምዕራፍ 11 ፍቕዲ 19 ኣብ መጨረሻ ድማ ሕዳር 21 ንጽዮን ማርያም እነኽብረላ ምኽንያታት ክንምልከት ኢና። በዛ መዓልቲ ታቦተ ጽዮን ጽላተ ኪዳን ንሊቀ ነቢያት ቅዱስ ሙሴ መሃባ ንዝክር። እዚ ክኸውን እንተሎ ድማ ቅዱስ ሙሴ 40 መዓልቲ 40 ለይቲ ጸይሙ ከም ዝተቐበለ ከይንዝንግዕ ማለት እዩ። ዘጸአት ምዕራፍ 31 ፍቕዲ 18 ዘዳግም ምዕራፍ 9 ፍቕዲ 19 ካልኣይ ድማ ኣብ ዘመነ ኤሊ ሊቀ ካህናት ታቦተ ጽዮን ኣብ ታሪኽ ንመጀመርያ ግዜ ብኢድ ኣህዛብ ኢሎፍላውያን ተማረኸት፣ ግን ድማ ንዳጎን ቀጥቀጠት። ቀዳማይ ሳሙኤል ምዕራፍ 5 ፍቕዲ 1 ሳልሳይ ድማ ኣብ ዘመነ ልበ ኣምላኽ ቅዱስ ዳዊት ኣብ ናይ አሚናዳብ ሰረገላ ኮይና ካብ ቤት አቢዳራ ክትመጽእ እንተላ ቅዱስ ንጉስ በአቢ ሐሴት ኣብ ቅድሚኣ ዘመረ ኣገልገለ። ክሳብ ምድራዊ ክብሩ ዝርስዕ ንታቦተ ኣምላኽ ተቃነየላ። በዚ ድማ ሜልኮል ንዕቃታ ማህፀና ተዓጽወ። ቀዳማይ ዜና ምዕራፍ 15 ፍቕዲ 25 ሊቃውንቲ ድማ ንድንግል እመቤትና ማርያም ብትንቢት መነጽር ተመልኪትዋ እዩ በሉና። ራውዓይ ድማ ኣብ ዘመነ ንጉስ ሰሎሞን መፍቀሬ ጥበብ ግሩም ዝኾነ ቤት መቅደስ ተሰሪሑላ ክትኣቱ እንተላ ዓብይ ሐሴት ተገብረ። እግዚአብሔር ድማ ብደመና ወሪዱ ንንጉስ ተዘራረቦ። ሓምሻይ ድማ ኣብቲ ዘመን ድማ ብፍቃድ ፈጣሪ ንጉስ ምኒልክ ቀዳማዊ እብነ ሐኪም ንታቦተ ጽዮን ሒዙ ናብ ኣክሱም ኣተወ። ሻልሻይ ድማ ኣብ ዘመነ ሃፀን ባዜን ከባቢ 4 ዓመተ ምህረት ኣማናዊት ጽዮን ድንግል ማርያም ናብ ኣክሱም ጽዮን ብስደት መጽያ ኣተወት። በዚ ግዜ ድማ ክልቲኤን ጽዮናት ምስ ተራኸባ ዓብይ ብርሃን ንኣክሱም ወሓጣ። ሻውዓይ ድማ ብ400 ክፍለ ዘመን ድማ ነገስታት ጻድቃን ኣብርሃ ወአጽብሃ 12 መቅደሳት ዘለዋ ግርምቲ ቤተ ክርስቲያን ንእመብርሃን ሰሪሖም በዛ መዓልቲ ብጎይታና ተቀደሰ። ሻምናይ ድማ ብተወሳኺ በብግዚኡ ማለት ድማ ብዮዲት ጉዲትን ብግራኝ መሐመድን ክትፈርስ እንከላ ናብ ዝዋይ ትስደድ ነበረት። ተመሊሳ ምስ ተሃንጸት ድማ ቅዳሴ ቤታ ዝኽበር ሕዳር 21 እዩ። በዝን ብኻልኦትን ምኽንያታትን እዚ በዓል ፍሉይ እዩ። ጸሎታን በረኸታን ምሕረት ናይ ፍቅር ወዳን ምሳና ምሰን ንፍቅራን ተፍቅረናን ደቂ ተዋህዶ ይንበር አሜን። አርኬ ድማ ከምዚ ይብል ሰላም ለኪ ማርያም እምነ ዘሰመይናቺ ጸወነ ሶበ እምርሁ ቅርየ ዘጽላለትኪ ስነ ለቢሶ ዳዊት ልብሰ ክብር ዘያሃይድ አይነ ቅድመ ታቦተ ሕግ ሃለየ ወአዲ ዘፈነ። በረኸታ ጣዕመ ፍቕራ ይሕደረና አሜን። ቅዱስ ጎርጎርዮስ ገባሬ ተአምራት። ከምኡውን በዛ መዓልቲ እዚኣ ናይ ሮሜ ሊቀ ጳጳሳት ቅዱስ ጎርጎርዮስ ገባሬ ተአምራት ኣዕረፈ። ኣብ ቤተ ክርስቲያን ብጣዕሚ ስሞም ጽዋዓት ካብ ዝኾኑ ሊቃውንቲ ሓደ ክኸውን ከሎ ብዙሕ ግዜ ዝፍለጥ ገባሬ መንክራት ብዝብል ስሙ እዩ። ገባሬ መንክራት ዝተባሃለ ድማ ብጣዕሚ ድንቂ ዝኾኑ ተኣምራት ብምስርሑ እዩ። ኣብ 400 ክፍለ ዘመን ኣብ ትሕቲ ግዝኣት ሮም ተወሊዱ ዝዓበየ ቅዱስ ጎርጎርዮስ ቅድሚ ምምናኑ ቅዱሳት መጻሕፍቲ ተምሃረ። ንሱ ኣብ በረኻ እንከሎ ድማ ካብ ጳጳሳት ናይ ሮም ሓደ ብምዕራፉ ተሸያሚ ንምድላይ ኣበው ሱባኤ ኣተው። እግዚአብሔር ድማ ንናይ በረኻ
ጎርጎርዮስ ድለይዎ በሎም። እሺ ኢሎም ንምድላይ በረኻ ምስ ከዱ ንውዳሴ ኸንቱ ስለ ዝጸልእ ተሰወሮም። ንሳቶም ድማ እናሓዘኑ ተመሊሶም ኣብቲ ልዕሊ መንበረ ጵጵስና ወንጌል ኣቐሚጦም ተፈላለዩ። በዚ ጊዜ ቅዱስ መልአኽ ወሪዱ ኦ ጎርጎርዮስ ክትከይድ ይግበአካ እዩ በሎ። ንሱ ድማ ናብ ከተማ ወሪዱ ዓብይ ሊቅ ነባቢ መለኮት ቅዱስ ጎርጎርዮስ ዝእንዚናዙ ኣብ ዘለዎ በዓለ ሽሞቱ ተኸብረ። ቅዱስ ጎርጎርዮስ ኣብቲ ዘመን ንብዙሓት መጻሕፍቲ ደሪሱ ንናይ ክርስቶስ ኣባጊዕ ድማ ሓልዩ ድንቂ ተኣምራት ድማ ፈጺሙ በዛ መዓልቲ እዚኣ ኣዕረፈ። ንእግዚአብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዚ ቅዱስ ኣቦ ይምሓረና። በረኸቱ እውን ምስ ኩላትና ደቂ ተዋህዶ ይሕደር ለዓለም ዓለም ኣሜን። ኣርኬ ድማ ከምዚ ይብል ሰላም እብል መዓዛከ መዓድመ እምቀናንም ወዘጥመ ጎርጎርዮስ ኣብ እንተ ታርኢ መድምመ ኣይበስከ ነቃማዮሙ እስከ ገብርዎ ኣስላመ በእሰ ክልኤቱ ኣሃው ረሰይከ ሰላመ ይብል ቅዱስ ዮሐንስ ዘኣስዩጥ። ከምኡውን በዛ መዓልቲ እዚኣ ኣብ መበል 40 ኣብ መበል 50 ሚእቲ ክፍለ ዘመናት ካብ ዝተንስኡ ከዋኽብቲ ጻድቃን ሓደ እዩ። ዕድሚኡ ድማ ብጣዕሚ ነዊሕ ብምዃኑ ናይ ብዙሓት ቅዱሳን መሓዛ ነበረ። ብገድሊ ንኣካሉ ቀጥቂጡ ብስብከት ድማ ንናይ ኣስዩጥ ምእመናን ሃኒጹ ብዙሓት ተኣምራት ድማ ሰሪሑ ካብኡ ዝውለድ ኣብ 125 ዓመቱ ኣብ መወዳእታታት 500 ክፍለ ዘመን በዛ መዓልቲ እዚኣ ዕረፈ። በረኸቱ ምስ ኩላትና ትኹን ንዘለዓለም ዓለም ኣሜን። ኣርኪኡ ድማ ከምዚ ይብል ሰላም ለዮሐንስ በቅድስና ልቡጥ ብእሲ መንፈሳዊ ዝሃገረ ኣስዩጥ እምሃበ ማርያም ድንግል ወእምሃበ ወልዳ ስሉጥ ይትፈኖ ዮም ምስለ ቃለ ነገር መስልጥ መንገለ መንፈስ ትኩስ ወልብ ቅጥቁጥ። ንእግዚአብሔር ኣምላኽና ምስጋና ይኹኖ። ንኣና እውን ብጸሎት እዞም ኩሎም ቅዱሳን ይምሓረና ንዘለዓለም ዓለም ኣሜን። በረኸቶም ይሕደረና፣ ጣዕሚ ፍቕሮም ይሕድርልና ኩሎም ቅዱሳን ኣሜን። ሕዳር 21 ዝኽበሩ ዓመታዊ ናይ ቅዱሳን በዓላት ቅድስቲ ድንግል ቅድስቲ ጽዮን ድንግል ሶልያና እመብርሃን፣ ቅዱስ ጎርጎርዮስ ዘሮሜ፣ ቅዱስ ዮሐንስ ዘኣስዩጥ፣ ቅዱስ ቆዝሞስ ሊቀ ጳጳሳት፣ ቅድስቲ ዲቦራ ዘድልበት፣ ቅዱስ ዘኪዎስ ሓጺር። ወርሓዊ በዓላት ድማ ኣበው ጎርጎርዮሳት፣ ኣቡነ ምእመነ ድንግል፣ ኣቡነ አምደ ስላሴ፣ ኣባ ኣሮን ሶርያዊ፣ ኣባ መርትያኖስ ጻድቅ። ኣሜን። ዝወደቐ ዝነጠበ ብኣፈ ቅዱሳን ትጉሃን መላእክት ይተኣረመለይ። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕምብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ፣ ዝኽሪ ናይ ጻድቅ ንዓለም እዩ ዝነብር። ኣሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን ለይኩን።